በስመ አብ ወወልድ ወመንፈስ ቅዱስ አሐዱ አምላክ። መልአከ ብርሃናት ቆሞስ አባ ማርቆስ ረታ እባሃል። ዝነብረሉ ቶሮንቶ ኦንታሪዮ ካናዳ። ፈላሲ ማለት ታብ ዓለም ዝተፈለየ ታብ ሰብ ተፈልዩ ዝነብር ባህታዊ ኦረዲ ታብ ዛ ዓለም እዚ ዝፈለሰ ዝሞተ ማለት እዩ። ታብ ህይወት ሞት መምራዝ ማለት እዩ። ብስጋ ሞትካ ምስ እግዚአብሔር ምንባር ዝብል እዩ ናይ መንኩስና ህይወት። ወለድና ፈላሲን ታብ ገዳሙ ወፀ ማለት ዓሳን ታብ ባሕሪ ወፀ ማለት እዩ እናበለየ ምዕብየምና። ገዳም ንፈላሲ ተመራይ ዘይብሉ ጉዳይ እዩ። ዘኒኦ ኩሉ ዓዲ እውን ብድሌትየ ዘይኮነስ እግዚኣብሄር ክበፅሖ ስለ ዝፈቐደ እየ መፅአ እዮ። ገዳማዊ ሂወት እምበር ናይ ከተማ ሂወት ኣይኮንኩን ዝነብረ እዚ ማለት እዩ። እዛ ዘኒኦ ክዋ ገዛይ መንግስቲ ይህውኒ ናይ ሽማግለታት ናይ ሲኒየር ገዛ እዩ። ድምፁ ትሪኢ ኣለኻ እንታብ ገዳም ፀጥትኡ እንታብ ናይ ገዳም ይበልፅ። ኣብዚኣ ካልኣይ ሰብ ንስኻ መፅኣኒ ካብዛ ገዛ ኢሎም ዲያቆን ኤልያስ እዛ ገዛ ሓሊፉ ሓሊፉ እናመፀ ዘፅር የለይ ታብኣ ሓሊፉ ደሞ ለማዓንቲ ንስኻ ረጊፅካ ኒኻታ ገዛ እምበር ናብዚኣ ዞም ኩሉ ዮም ናይ ንስኻ ደቀይ ገዛኻ ክንሪኦ ዝደጎደሎ ክንመልእ ይብሉ። ገዛይ ቤተክርስትያን እዩ ትመልእዎ ንድሕርሃል ንቤተክርስትያን መልእዎ እየ ዝብሎም ዝቕፅሮም እውን ከዘራርቦም ንስኻ ደቀይ እውን ኣብ ቤተክርስትያን ኣቢሩ እየ ዝቐፅሮ እምበር ናብ ገዛይ ዝቐፅሮ ሰብ የብለይን። ስለዚ ታብ ገዳም ዝነኣሰ ሂወት ኣይኮነን እዚ እውን ሂወት ገዳማዊ ሂወት እየ ዘለኹ ክብለካ ደልየ።
زمانن كله انا بقول عاي ناب والدبا خيده انا والدبا زهر كله ب 1958 نا والدبا اتي او ناغلغلكو ناتمهاركو ابي او بنا يتغرا يقوزاسرا 1971 حمله حمشته فلاسخينه منكوسه نافت قدام خير كله خمن كوسي لا يكونكم كيده مهنياتو بتوانسو والعيه بزعبا اكاله مترون يبصحون بزعبا ناي عالم ممنانن زي ممنانن زبل افلوطي نبرنن نافت قدام مصبح قوي خيده بدحريه نبح قوي ونبح قوي سيده وخديعه قريه بدحري ابحقوي بزح غزيه مصي يخرخبني له انا جن كرهبن فقادنيا سلازي كونكو نات حباخو حليفه يونايت قدام فقر سلاز حدرني افت قدام نحن نبر بدحري جن افت قدام نات مهركو او النارد اخو مسعبخو جن افت قدام نحن نبر نحن منكس والسين مالتي افت قدام اسران كلتن عامت اول دباز انيه او بالتفلاله حلافينات رد النات حلافينات عقل قيلة بناي تقرأي قوزاترا بسمانيا عمت مهرت ناب سودان كايدة او سودان زلو سدتانياتات بيتا كريستيان بمتكال انات اب سدت زلو هزبي زنبر هزبي كلو تقرأي اترأي زي كونس كلو اتسد مزنعنا بزحات بيتا كريستيانات بمتكالن بمقلقالن ساني حب سودان تاوون تاو سودان نايتم هرت ادل مسرحوكو نقبس خايدة اب قبسي يهو نايتم هرتي نايتي والاجي تم هرتي او اكايدة انتاو او مسوداهو ببسوا قدوس اونا باولوس تسويئة ناديس آبا خايدة اديس آبا نخل التعام الزاكل مسبسوا قدوس اونا باولوس سريحة بدهار كل التعامت ناب قبسة تمليسة اب قبسي عصر تحادة ورحز انيها بعصر تتشعاتة سمانيان تشعاتن بناي تقرأي قوزازرا نكنادا مزيه ናይ ቆሞስ ሐላፍነት እንታጳጳስ ንታህቴዩ እንታቀሻውሽ ትንላዕለ እዩ ስለዚህ ከህነት ዲቁና ወይ ቅስና እንታማሃብ በዘን ተዘይ ኮይኑ ኩሉ ሐላፍነት ናይ ቤተክርስቲያን ዘለኑ ወይ ቅድሳት ከባረኽን ቤተክርስቲያን ከፈተን ሐላፍነት አለው ዲቁናን ቅስናን ከህበ ይኽእል قالوت نوايا قدسات نمستيرات بيتا كريستيان كن كفصم يخليو قش خفصمم زي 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 يخل تقوموس كفصمم يخليو ناي قشي ما ارغو قشي انتا قشنا نلعلي قالي ما ارغ يبلون فلاس كن قشيو انتا قشنا دغمو قوموسيو እንታ ቆምስና ናጵጵስና እንታ ጵጵስና ናፓትራሪክነት ዝበጽሕት ናይ ፈላስ ህይወት አነ ቆሞስዬ ስለዚህ ቆሞስ አለውናው ዚሆን ቆሞሳት ካልኦቶን አለውና ቆሞስ ስለዝሆንኩ ቤተክርስቲያናት ከፌተ ባሪኸ ከፍት ንምእመናን አገልገል ትኽረኽቡ ገብር
ናይ ዕለታዊ ስራሐይ ያው ዕለት ዕለት ኩሉ ግዜ ንጉሆ ሰዓት 6 ቤተክርስቲያን ኸይድ እንታበብ ገዛይ ኮይነ ጸሎተይ ከብፅሕ ኣብኡ ምስ ቅዱስ ሚካኤል ኮይነ ጸሎተይ ከብፅሕ ደስ ስለ ዝብለኒ ቤተክርስቲያን ኸይድ እየ። ቤተክርስቲያን ከይደ እውን ጸሎተ ዕጣን ደጊመ ቤተክርስቲያን ዓጤነ ጸሎተ የብፂሐ ዝሳለሙ ምእመናን እውን ናብ ስራሕ ዝኸዱ እንታብ ስራሕ ዝምለሱ ቤተክርስቲያን ከፊ ተፀኒሐ መፂኦም ተሳሊሞም ጸሎቶም ገይሮም ይኸዱ። ንዓይ ከዘራርቡኒ ዝደልዩ እንድሕር ሃልዮም እውን ወይ ዝቐፀርኩም እንድሕር ሃልዮም እውን ናይ ንስሓ ደቀ ይኹን ወይ ከዓ ክርስቲያን ኩሎም ከዘራርቡኒ ዝደልዩ ምኽሪ ንዘድልዮም ምኽሪ ንስሓ ንዘድልዮም ንስሓ ኣብ መሃብ ቢሮ እውን ኣብኡ ስለዝኾነ ቅዱስ ሚካኤል ቤተክርስቲያን ስለዝኾነ ኣብ ቢሮ ኮይነ ናተይ ሓገዝ ናይታ ቤተክርስቲያን ሓገዝ ንዝደልዩ ሓገዝ ክገብር ንምሳሌ ሓደ ሓደ ናይ ቤተክርስቲያን ናይ ድጋፍ ደብዳቤ ዝደልዩ ሰባት ይመፁ ናብ ዝተፈላለየ መስራ ቤታት መፅአ ኣብኡ መፂኦም ክሓቱን እንተለዉ ደብዳቤ ፅሒፈ ነቶም ምእመናን ችግሮም ክቃደልሎም እፍትን ብዛዕቕመይ ናይ ዕለታዊ ስራሐይ ያው ዕለት ዕለት ኩሉ ግዜ ንጉሆ ሰዓት 6 ቤተክርስቲያን ኸይድ ሰብ እንድሕር ሃልዩኒ ኣረፋፍድ እንድሕር ቀፀሮ እንድሕር ዘይሃልዩኒ ወይ ሰብ እንድሕር ዘይሃልዩ ዝመፅእ ሰብ እንድሕር ዘይሃልዩ ናብ ገዛይ መፅአ ዕረፍቲ ገብር። ቅዳሴ ክህልወና ንከሎ ብኣፅዋማት ደግሞ ድሕር ሰዓት እቲ ቅዳሴ እንታብ ሰዓት 6 ክሳብ ሰዓት 9 ቅዳሴ ሰዓት 9 ንውድእ ቀዳምን ሰንበትን ንጉሆ እዩ ዝኸውን ተኣገልግሎትና ብናይ ትግራይ ኣቆፃፅራ ሰዓት 11 ክሳብ ሰዓት 1 ስብሃተ ነግህ ነብፅሕ ናይ ንጉሆ ጸሎት ሰዓት 1 ቅዳሴ ጀሚርና ክሳብ ሰዓት 5 ቅዳሴን መዝሙርን ትምህርትን ሰዓት 5 ብናይ ትግራይ ኣቆፃፅራ ናይ ንጉሆ ኣጠቓሊልና ንገዛ ይመፅእ። ብናይ ሱዳን ክጅምር ንከለኹ ኣብ ሱዳን ናብ 5 ዝኾኑ ቤተ ክርስቲያናት ኣጣይሽ ኣለኹ። ኣብዚኣብ ካናዳ ክሳብ ዝሕዚ ዕለት ያው ናብ
ሽድሽተ ዝኾነ ኣብያተ ክርስቲያናት ኣጣይሽ ኣለኹ ኩሎን ያው ንጀካ ሓንቲ እታ ናይ ኦቶዋ ማርያም እተን ካልኦት ኦቶዋ መድሃኒ ኣለም ካልጋሪ ኡራኤል ኢድመንተን ቅዱስ ጊዮርጊስ ደብረ ሰላም ቅዱስ ሚካኤል ቅዱስ ሚካኤል ምእመናን ኣብ ዘለዎ ተጋሩን ኣብ ንማትያሲን መቋቂሞ እሞ ቅድመ ኢ ተቋቂሙ ምስ ተቋቆመ እየ ናብዚ መፅአ ሕዘብ ቀረባ ግዜ ደሞ ኣብዚ ዓመት እዚዩ ኣብ 2014 ክልተ ሓደሽቲ ቤተክርስትያናት ከፊት ኣለኹ ኢድመንተን ቅዱስ ጊዮርጊስ እና ክችነር ደብረ ምጥማቅ ቅድስቲ ማርያም እዚኣቶም በጠቕላላ ሽዱሽተ ዝኾነ ኣብያተ ክርስትያናት ኣጣይሽ ኣለኹ። ናብ ሓሙሽተ ምእቲ ዝኾኑ ንስሓ ደቂ ኣለውኒ ብልምዲ ኣቦ ነብሲ ይበሃል ግን ናይ ነብሲ ኣቦ እግዚኣብሄር እዩ ንሕና ናይ ንስሓ ኣቦ ኢና ናይ ደቅና ንስሓ ንቕበል ንስሕኦም ተቐቢልና እቲ ዝግብኦም ቀኖና ንህቦም ፆም ስግዳን ብካሊእ እውን ኩሉ ከካም ዓቕሙ ብፆም ክትቀፅዖ ትኽእል ኣሎ ብስግዳን ትቀፅዖ ኣሎ ብገንዘብ ትቀፅዖ ኣሎ ስለዚ ኩሉ ከከም ደረጅኡ ቀፂዑ ምስ እግዚኣብሄር ዘራኽብ ናይ ንስሓ ኣቦ ይበሃል ንሕና ካህን ናይ ንስሓ ኣቦ ንስሓ ተቐባሊ ንስሁ ናይቲ ሰብ ንስሁ ተቐቢሉ ነብሱ ምስ እግዚኣብሄር ዘራኽብ ጠበቃ ማለት እዩ። ኣብ ገዛ ዘለኒ ሂወት ተግባረይ ናይ ንጎ ኩሎ ግዜ ተለምደ ሰዓተይ ዝትስ እንታብ ምድቃሰይ ሰዓት 4 እዩ ናይ ግሊ ፀሎተይ ኣብፅሕ ዝተወሰነ ንሓደ ሰዓት ክሳብ ሓደ ሰዓትን ፈረቓን ዝኣክል ፀሎተይ ድዩ እናብፅሓኹ ወ ክገብር ወጌረ ተመሊሰ መፅአ ሻወር ወሲደ ዕረፍቲ ገብር ፆም እንድሕር ዘይኮይኑ እንታብ ዕረፍተይ ተሲአ ቡና የፍሊሐ ሻሂ የፍሊሐ ቁርሰይ ሰሪሐ እበልዕ እንታብኡ ንእሽትለይ መፅሓፍ ኣንብብ መፅሓፍ ቅዱስ ምክንያቱ ንመፃኢ ኣገልግሎት ስለ ዝሕልወኒ ንእሽትለይ መፅሓፍ ኣንብብ ኣብኡን ታብቲ መፅሓፍ እውን ዝረኣኽዎ እውን ኣብ ኮምፒተር እውን ንእሽትለይ ፅሑፍ እፅሕፍ ንሱ ክደኽመኒ እንተሎ ደሞ ቲቪ ርኢ ቲቪ ዜና ርኢ እንታብኡ ያው ከፍ ክበዝሐኒ እንተሎ ደሞ እንታብ ገዛ ይወፅአ ደሞ ስለፍቲ ናይ ኣፓርትመንት ኣብ ዝነብረሉ ኣፓርትመንት ኣቆፍቲ ደገ መናፈስ ወፅአ
ኣብኡ ንእሽቲ ለይ እንቅስቃሴ ገይረ ተመሊሰ መፅአ ናብ ተግባራይ ኣመለስ መስገን ኣምላክ ሰለ ንሃንዳ ከመይ ወልከ? እግዚኣብሔር ይመስገን ኔና ብሓኒና። ብፍላይ ሽማግለታት ኣዴታት ኣቦታት ዘለዉ ደው ኢለ ንዓኣቶም ምሕታት ዘድልዮም ምኽሪ መሃብ ኣይዞኹም በርትዒልካ መፅንዕና ምብርታዕ ዝሓዘኑ እውን ድሕር ሃልዮም እውን ፅንዓት ይሃብኩም ማለት ዝሓሞም እውን እንድሕር ሃልዮም ኣይዞኹም ኢልካ መበረተታ ንዝሓዘኑ እውን መፅንዕና እዚ ቲ ቀዳማዊ ተግባርና እዩ። ኩሎም ደቅና እውን ደው ኢለ ያው እንተረኺበዮም ኣዘራርቦም ተዘይረኺበዮም ደሞ መልእኽቲ ገድፈሎም ቴክኖሎጂ ብዝተፈላለየ ያው ብቫይበር ስነ ፅሑፍ ልእኽ ብፌስቡክ ደግሞ ሓደ ሓደ ዕለታዊ ምኽሪ ንምእመናን ብፌስቡክ ቀሪፃ መሓልፍ ብናተይ ናይ ግለይ ፌስቡክ ኣለኒ ንደቀይ ንስሓ ደቀይ ዘመሓልፈሉ ናይ ደብረ ሰላም ቅዱስ ሚካኤል ደግሞ ናይ ግሩፕ ፌስቡክ ኣለና ላይፍ ነመሓልፈሉ ብኡ እውን ንኩሉ ህዝቢ ዝኸውን መልእኽቲ መሓልፍ ላይቭ እውን ክከታተሉ ነቲ ሰብ ቅስቀሳ ገብረሉ። ኣነ ብመሰረቱ ኣብዚዩ ያው ናይ ገዛይ ናይ ቤተክርስትያን ሂወት ያው ገዛይ መደቀሲ እዩ ቤተክርስትያን ደግሞ ያው ናይ ሕብረት ፀሎት ዘብፅሐሉ እዩ ምስ ህዝበይ ኮይነ እንታብዚ ወፃኢ ደግሞ እንታብ ቶሮንቶ ወፃኢ ናብ ዝተፈላለዩ ቦታ ሕዚ ክችነር ቅዳሰብ ናይ በዕሉ ዝኽኣለ ቀሺ የብሉን ኣብ ወርሒ ክልተ ግዜ እንታብዚ እናተመላለስና ኢና ንቅድሰሉ ሓደ ሰሙን ባክንፈ ሓደ ሰሙን ኣነ ኣብ ወርሒ ክልተ ግዜ እናኸድና እናተፈራረቕና ነገልግል እንታብዚ ወፃኢ ደሞ ካልኦት ቦታታት መላእ ካናዳ ዘለዉ ምእመናን ንመፅናዕና ኣብ ዘለውና ኣብያተ ክርስትያናት ውንዲዘር ቤተክርስትያን ኣለና ኦቶዋ ቤተክርስትያን ኣለና ዊኒፔግ ቤተክርስትያን ኣለና ኣልበርታ ኣብ ካልጋሪ ኢድመንተን ቤተክርስትያን ኣለና ናብዚኣቶም ተንቀሳቂሰ ያው ትምህርቲ ህብ ምስቲ ነቲ ሰብ እውን ከዘራርበኒ ዝደሊ እውን ግዜ ወሲደ ኣዘራርቦ ስለዚ እንታብዚ እንታብ ቶሮንቶ ወፃኢ ዘሎ ናይ ኣገልግሎት ዝመስል ታብ ገዛይን ታብ ቅዱስ ሚካኤልን ወፃኢ ዘሎ ዝመስል ሂወተይ ማሕበራዊ ርክብ ያው ምስ ትግራይ ኮሚኒቲ ትግራዋይ ከም ምዃነ መጠን ምስ ትግራይ ኮሚኒቲ ያው ማሕበራዊ ሂወተይ ምስኣቶም ሓደ ከም ምዃኑ ከም መጠን ትግራዋይ ስብሰባ ክህሉ እንተሎ ናይ ኮሚኒቲ ብዙም ድዩ ብኣካል እሳተፍ እየ ምስኣቶም በዚ ሕዚ ዘለና እውን ዓድና ትግራይ ተሓተና ሕቶ ኩሉ ብትግራይ ኮሚኒቲ እዚ የድለሎ ዓድና ዝተሓተና ኣላ ትብል ዓቕመይ ዝፈቐዶ ምስቲ ማሕበራዊ ሂወት ምስቲ ህዝበይ ዓቕመይ ዝፈቐዶ እገብር ስለዚ ምስቲ ትግራዋይ ዝጠበቐ ረክበለን ኢለ የ ዝኣምን። ሎሚ ናይ ትግራይ ኦርቶዶክስ ተዋህዶ ቤተክርስትያን ሓድሽ ንሒዝና ዝወፃናሉ መዓልቲ እዩ። ኣብዚ ንክንበፅሕ ብሃበስ ቅደስ ከይኮነስ ምእመናን ቤተክርስትያንና ኣኼባ ጌርና ውሳኒ ኣሕሊፍና ብቋንቋና ክንምሃር ብቋንቋና ምስ እግዚኣብሔርና ክንራኸብ ብቋንቋና ጸሎት ክንገብር ብቋንቋና ካብ እግዚኣብሔርና ምሕረት ክንልምን ብትግርኛ ኩነልና ኢልኩም ምእመናን ኩልኩም ተኣኪብኩም ውሳኒ ብዘብሕለፍኩምዎ መሰረት ፀቢቕና ቅዱስ ዮሃንስ መዓልቲ ኣብዚ ሓድሽ ዓመት መዓልቲ ሓድሽ ሽምና ደብረ ሰላም ቅዱስ ሚካኤል ትግራይ ኦርቶዶክስ ተዋህዶ ቤተክርስትያን ተኸፊትሎ እሞ ብድጋሚ እንኳዕ
ጸሎትኩም ትምኒትኩም ሰመረልኩም እንኳ ሓጎሰና። ቀደም ክብል አነዝ መርሐብ ቤተክርስቲያን ደብረ ሰላም ቅዱስ ሚካኤል ትግራይ ኦርቶዶክስ ተዋህዶ ቤተክርስቲያን ኢሉ በህዝብ ውሳኔ ብናቴ መሪህነት ብናቴ ውሳኔ ወይ ከዓ ብናይ ሰበካ ጉባኤ ጥራይ ደኮነስ እንታብ ሰለስተ ኽሳብ ኣርባዕተ ግዜ ናይ ዙም ስብሰባ ፀውዒና ህዝቢ ናይቲ ቤተክርስቲያን ኣባላት ብህዝበ ውሲና ኣገልግሎት ናብ ትግርኛ ክቕየር ጌርና ናብ ኣገልግሎት ናብ ትግርኛ ክቕየር ምስ ገበርና እውን ናይ ቤተ ክርስቲያን ዝነበረ ደብረ ሰላም ቅዱስ ሚካኤል ኢትዮጵያን ኦርቶዶክስ ተዋህዶ ቤተክርስቲያን ዝብል ዝነበረ ቀይርና ደብረ ሰላም ቅዱስ ሚካኤል ትግራይ ኦርቶዶክስ ኢልና ሰይምና ብህዝቢ ፍቓድ ብህዝቢ ውሳኔ እዚ ጌርና ንግልገል ፀኒሕና። እዚ ግን እዚ ክንገብርን ከለና ፍርሕ ትብዕ እናበልና ኢና ነርና። ምክንያቱ ፅባሕ እንታይ ኮን ይፍጠር ይኸውን ዝብል ምክንያቱ ንሕና ኣብዚ ኮይንና ወሰንቲ ስለ ዘይኮንና ማለት እዩ። ሕዚ ግን እግዚኣብሄር ይመስገን እቶም ኣብ ትግራይ ዘለዉ ኣቦታትና ሊቃነ ጳጳሳት ምስ ሊቃውንቲ ኮይኖም ተሰብሲቦም መንበርና ናብ ቀዳማዊ መንበር መሊስና ኣለና እዩ። ምክንያቱ መንበርና መሰረታዊ መንበርና ብቤተ መንግስት ይኹን ብቤተ ክህነት መንበርና ኣኽሱም እዩ። መንበረ ቤተ ክህነት ጠቕላሊ ቤተ ክህነት ኣኽሱም እዩ። መንበረ ሰላማ ቤተ መንግስትና እውን ኣኽሱም እዩ። እንታብ መሰረቱ ጀሚሩ ኩሉ ናይ ክርስትና መርከብ ይኹን ናይ ኩሉ ናይ እስልምና ይኹን ናይ ኩሉ እምነት መርከቢ ትግራይ ስለዝኾነ ናይ ትግራይ ኦርቶዶክስ ተዋህዶ ቤተክርስቲያን ኣቦታት ሊቃነ ጳጳሳትን ሊቃውንትን ቆሞሳትን ካህናትን ስብሰባ ገይሮም እዚ ክብሉ እንተለዉ ብጣዕሚ ታብቲ ዝነበረና ፍርሕ ትብዕ ዝብልስ ትፍርሕ ዝብል ገዲፍናስ ተቢዕና ክንከይድ ጠንኪርና ክንከይድ ኣሕቢኖም ናቶም ኣቦታትና ብጣዕሚ ተሓቢና ኣሎም ኮሪዕና ኣሎም። እግዚኣብሄር መስገን ሕዚ እውን በርቲዕና ክሳብ መወዳእታ መንበረ ሰላማ ተኺልና መንበረ ሰላማ ዝብል መንበረ ፓትርያርክ ድንበር መንበረ ተክለ ሃይማኖት ዝበሃል መንበረ ፓትርያርክ ኣይነበረናን ነይሩና እውን ኣይፈልጥን መንበረ ሰላማ እዩ። ሰላማ መንበሩ ኣኽሱምን ዓዲ ኣቡንን እዩ። ስለዚ ናብኡ ተመሊስና ኢሎም ተመቦታትና እዚ እውን ንዓና እውን ብጣዕሚ ተሓቢና ተመቦታትና ኮሪዕና ኣሎም ብጣዕሚ ኮሪዕና ኣሎም። ኣነ ብፍላይ እንታይ ኢለ እሞ ነግረካ እንታብ ክገልፆ ንላዕሊ እዩ ትተሰምዐኒ ተሓጓዝ ትሻው ሰማዕ ኩሉ መዓልትስ እንታብ ዝመጠ ንላዕሊ ሓጎዝ ተሰሚዕኒ። ኣብዚ እውን ብካናዳ ይኹን ብዓለም ለኸ ማሕበረ ካህናት ኣብዚ ኣብ ካናዳ ናይ ተጋሩ ማሕበረ ካህናት ትግራይ ኦርቶዶክስ ተዋህዶ ቤተክርስቲያን ዝብል ኣለና። ኣሜሪካ እውን ከምኡ እንደገና ደሞ ኣውሮጳ እውን ከምኡ ኣውስትራልያ እውን ከምኡ ኩላህና ዘጠቃለል ደሞ ናይ ዓለም ለኸ ናይ ተጋሩ ማሕበረ ካህናት ዘኦርቶዶክስ ዘትግራይ ኦርቶዶክስ ዝብል ኣለና። እቶም ኣቦታትና እውን ነዚ ጠቂሰሞ እዮም። በዚ እውን ክንቅፅለሉ ንሕና እውን በርቲዕና ንክንከይድ ኣተሓሳሲቦምና እዮም። ንሕና እውን ንዓቶም ሒድና ኣብዚ እውን በርቲዕና ከም እንሰርሕ ክነረጋግፀሎም እንደሊ ኣቦታትና ገር ክርዕዳሎም ኢና። በርቱዕልና በርቱዑ በርቱዑ ክብል ደሊ። እግዚኣብሄር ይባረኽኩም፣ እግዚኣብሄር ይቐድስኩም፣ እግዚኣብሄር በቢ ዘለኹምሞ ኩልኻትኩም እግዚኣብሄር ይሓልኹም። ዝተባረኸ መዓልቲ ይግበረልና። እግዚኣብሄር ይባረኽኩም፣ እግዚኣብሄር ይቐድስኩም።